ናይሎሚ መጽናዕቲ መጽሓፍ ቅዱስና ካብ ሮሜ ምዕራፍ 10 ካብ ቁጽሪ 1 ክሳብ 11 ዘሎ እዩ ካብ ቁጽሪ 1 ክሳብ 4 ዘሎ ብምንባብ ክጅምር እሞ ድሓር መንፈስ ቅዱስ ዝገለጸለይ ዝመሃረኒ ሸር ክገብረኩም እየ ማለት እዩ ክብርን ሽሙ ይኹን ኣሕዋቴ ብፍልጠት ደኣ ኣይኮነን እምበር ንኣምላኽ ቅንዓት ከም ዘለዎምሲ ኣነ ምስክረሎም ኣለኹሞ ንሳቶም ክድሕኑ ስሊኦም ሓረርታ ልበይን ናብ ኣምላኽ ጸሎተይን እዩ ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እሞ ጽድቂ ኣምላኽ ሰዓን ምፍላጦምን ጽድቂ ርእሶም ክተኽሉ ብምድላዮምንሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን ይብለና ብዛዕባ እስራኤላውያን ክዛረብ ከሎ ኣብ ምዕራፍ 9 ካብ ቁጽሪ 1 ክሳብ 3 ኣብ ዘሎ ክፍሊ ከም ዝረኣናዮ ሐዋርያ ጳውሎስ እቶም ብስጋ ኣሕዋቱን ኣዝማዱን ዝኾኑ እስራኤላውያን ከምቲ ንሱ ድሕነት ዝረኸበ ክድሕኑ ክሳዕ ክንደይ ክትርባሕጊ ከም ዘለዎ ርኢና ነርና ሐዋርያ ጳውሎስ ዝከኣል ነይሩ ተዝኸውን ስሊኦም ውጉስ ኮይኑ ካብ ክርስቶስ ክሳዕ ዝፍለይ ዋጋ ንምኽፋል ድሉ ከም ዝኾነ ኣብዚ ሓለፈ መጽናዕትና ርኢና ነርና ኣብዚ ናይሎሚ መጽናዕትና እውን እንተኾነ እቲ እስራኤላውያን ክድሕኑ ዘለዎ ክቱር ድሌት ኣቦትኡ ከም ዘሎ ኢና ካብቲ ዘንበብናዮ ቃል ንርዳእ ኣብቲ ትግርኛና ቁጽሪ 1 በሓደ ገይርዎም ዘሎ ኣብቲ ናይ እንግሊዘኛ እንደሕር ከድና እቲ ቁጽሪ 1 ተፈላለዩ ዘሎ ብትግርኛ እንታይ ይብል ኣሕዋቴ ብፍልጠት ደኣ ኣይኮነን እምበር ንኣምላኽ ቅንዓት ከም ዘለዎም ኣነ ምስክረልኩም ኣለኹሞ ንሳቶም ክድሕኑ ስሊኦም ሓረርታ ልበይን ናብ ኣምላኽ ጸሎተይን ዝብል ኣብቲ ትግርኛ ምዕራፍ 10 ተኽጅምር ከሎ ኣብቲ ብእንግሊዘኛ ክንከይድ ከለና ግን እታ ትቕድም ቃል እንታይ ኣሕዋቴ ንሳቶም ክድሕኑ ስሊኦም ሓረርታ ልበይ ናብ ኣምላኽን ጸሎተይን ኢሉ ዝጅምር ክብርን ጎይታ ይኹን ኣሜን ብፍልጠት ደኣ ኣይኮነን እምበር ንኣምላኽ ቅንዓት ከም ዘለዎምሲ ኣነ እምስክር ኣለኹ ኢሉ ናብቲ ዝቕጽል ሓሳብ ዝኸይድ ናይ ሐዋርያ ጳውሎስ ናይ ለይትን መዓልትን ሓረርታ ልቡን ጸሎትን እንታይ እዩ እንድሕር ኢልና እቶም ብስጋ ኣሕዋቱን ኣዝማዱን ዝኾኑ እስራኤላውያን ክድሕኑ እዩ ካልእ ምንም ዓይነት ባህጊ ወይ ድማ ሓረርታ የብሉን ኣይገርመኩምን ቅዱሳን ነዚ ክፍሊ ዝኸጽንዕ ከለኹ እቲ ኣብ ልበይ ዝኸበደ መልእክቲ እዚ ክሳዕ ክንደይ ንህዝቡ እቲ ንሱ ዝረኸቦ ምድሓን ክረኽቡ ክቱር ድሌትን ባህግን ከም ዘለዎ ምስራዕኹስ ንነብሰይ ክሪኣ ጀሚረ ኣነ ክሳዕ ክንደይ ህዝበይ ክድሕን ከባበይ ክድሕን ኣዕሩኽተይ ክድሕኑ ክሳዕ ክንደይ ባህግለኒ እቲ ዝገብሮ ዘለኹ ወይ ድማ ዝወስዶ ዘለኹ ስጉምቲ ኣሎዶ ኢለስ ንነብሰይ ይፍትሻ ነይረ በዚ ቃል እዚ ገይረ ቅዱሳን ኣነ ንስኻትኩምን ከእዚ ዓይነት ቅንዓት ባህጊ ወይ ሓረርታ ብዛዕባ ብስጋ ኣሕዋትናን ኣዝማድናን ዝኾኑ ቤተሰብናን ይህልወና ዶ ይኸውን ቅዱሳን ክንደይኖት ኢና ብርክ ንኸፍለሎም ዘለና ስለቶም ንፈቶም እነፍቅሮም ቤተሰብና ኣዕሩኽትና ኣዝማድና ደቂ ሃገርና ኣነ ነዚ ክፍሊ እዚ ኸጽንዖ ምስ ጀመርኩሞ በዚ ቃል እዚ ገይረ ንነፍሰይ ክፍትሻ ከለኹ ከምዚ ናይ ሐዋርያ ጳውሎስ ቅንዓት ከም ዘይብለየ ኣስተብሂለ ካብ እግዚአብሔር ካብ ምሕረት ለሚነ ቅዱሳን ክንሕሱ የብልና ናብ ቅድሚ እግዚአብሔር ከምዚ ናይ ሐዋርያ ጳውሎስ ቅንዓት ዘለዎ ንህዝቡ ርኤን ሰሚዐን ኣይፈልጥን ስለትዮም ብስጋ ኣሕዋትና ዝኾኑ ኸማንሲ ከምቲ ዝድለይ ብርኪ ኣይንኸፍልና ስሊኦም ኣይንጽልና ስሊኦም ኣብ ቅድሚ እግዚአብሔር ኣይንቃትትንና ኣነ ነዚ ቃል በዚ ቃል ገይረ ንነብሰይ ስካን ምስ ገበርኩዋ ምስ ፈተሽኩዋ ከምዚ ናይ ሐዋርያ ጳውሎስ ቅንዓት ከም ዘይብለይ ኣስተብሂለ እግዚአብሔር ምሕረት ክገብረለይ ድማ ለሚነ ስለምንታይ መስለኩም ሐዋርያ ጳውሎስ ምእንቲ ቶም ብስጋ ኣሕዋቱን ኣዝማዱን ውጉዝ ኮይኑ ካብ ክርስቶስ ክሳዕ ክፍለ ምደለኹ ኢሉ ስለምንታይ መስለኩም ስሊኦም ናብ ኣምላኽ ዝጽሊ ልዕሊ ሐዋርያ ጳውሎስ ማንም ብዛዕባ ህዝቡ ዝፈልጥ የለን ሓቀይዶ ቅዱሳን
حواري ጳውሎስ قدم مس ክርስቶስ مرخابو ኣብቲ ሕጂቶም ብስጋ ሕዋቱን አዝማዱን ዘለዎ ህይወት ይነሩ حقيقة قدسان حواري ጳውሎስ ልክዕ ከምዚኦም أحواتون أزمادون قناعات أملاق زنوبرو سبي نيرو أبلومو خوينو بزعبا أحواتون أزمادون نأملاق قناعات كم زلوون كله تزقبرو بفلتات كم زي كونا كمسكر كله كابتناتو هيو تموكرو يزمسكر زلو سويلو بقمت هايكونا نززارب زلو حواري ጳውሎስ زنبرو هيوت سلزخونا نسوخم بزي فلتات بزوح نگر يقبر سلزنبرا كابتناتو ناي هيوت تموكرو يزمسكرنا زلو نسون لك حجي أحواتون أزمادون زنبرو وزلو هيوت نيرو حالفوي يسوس كريستوس مستقل تقليو كابت بزي فلتات زقبرو قبرن زنبرو هيوتن واتسيو كبرن شمو يخون آمين دو حواري ጳውሎስ امبقار ጎይታ ካምንታይ ከም ዘድሓኖ ስለዝፈልጥ እቶም ኣሕዋቱን ኣዝማዱን ድማ ኣብ ከመይ ህይወት ከም ዘለው ኣጸቢቁ ስለዝፈልጥ እዩ ስሊኦም ዝጽሊን ዘድሊ ዋጋ ዝኸፍል ነይሩ ክብርን ሽሙ ይኹን ጎይታ ካምንታይ ከም ዘድሓነና እቲ ብጎይታ ዝኾነና ኣጸቢቁ ምዝርዳእናዩ ስለቶም ዘሳጎጉና ስለቶም ዘሳድዱና ስለቶም ጥፋኣትና ዝደልዩ ስለቶም ናብ ሲኦል ዝግስግሱ ዘለው ኣሕዋትናን ኣዝማድናን ደቂ ሃገርናን ስለ ህዝብ ዓለምን ዘድሊ ዋጋ ንኸፍል ቅዱሳን ክብደት ናይ ሲኦል እንደሕር ተረዲእና እቲ ዝኸድዎ ዘለው ዓንፈት ወይ ድማ ናበይ ገጾም ግስግሱ ከም ዘለው እንደሕር ተረዲእና ስለቶም ዘሳጉጉና ስለቶም ዘሳድዱና ስለቶም ጥፋኣትና ዝደልዩ ስለቶም ናብ ሲኦል ዝግስግሱ ዘለው ከም ዝናይ ሐዋርያ ጳውሎስ ክስሊኦም ዋጋ ንኸፍል ማለት ቅዱሳን ኣብዚ ዘመን ሓቅ እንደሕር ንዘራረብ ኣለና ኣብዚ ዘመን ኖን ናብቲ ኣሕዋትናን ኣዝማድናን ዘለዎ ቦታ ኸድና ክንምስክረሎም ኣብ ቅድመ ኣምላኽ ስልኦም እኳ ምንብርካኽ ኣይከኣልናን ሓቂ ኣይኮነን ቅዱሳን ኖን ናብ ቤቶም ኸድና ክንምስክረሎም ኖን ናብቲ ንሳቶም ዘለዎ ስፍራ ኸድና ክንምስክረሎም በቲ ዝተኸፍተና ዕድል ከማን ክንምስክረሎም ኖን በቃ ኣፍና መሊእና ኢየሱስ ክርስቶስ የድሕን ኢልና ክንምስክረሎም ስሊኦም እንኳን ኣብ ቅድመ እግዚአብሔር መንብርካኽ ዝሰኣናሉ ዘመኒና በጽሕና ዘለና እስከ ንቁሩብ ደቂቅ ብዛዕባ ዘለዓለም ንሕሰብ እሞ እቶም ነፍቅሮም ሰባት ሕጂ ካባናን ተወሲዶም ዘለዓለሞም ኣበይ ከም ዘሕለፍዎ ንሕሰብ እግዚአብሔር ንነፍስ ወከፍና ካብ ድቃስና የበራብረና አሜን ደ ቅዱሳን ብዙሓት ካብ ጥቃና ተወሲዶም ኣለው እስከ ነቶም ናብ ጥፋኣት ዝኸዱ ዘለው ንናጠቆም ክብደት ሲኦል ድማ ይረዳአና ኣነ ዲሂነ ኢልና ተዛኒና እንደሕር ኣሎና ናይ ብዙሓት ደም ኣብ ልዕሊና ከም ዝኾነ ዓይን ዘንገ እግዚአብሔር ነፍስ ወከፍና ምስትውዓል ይሃብ ኣነ ነዚ ክፍሊ እዚ ከንብብ ከለኹ እዚ መልእክቲ ኣብ ውሽጠይ ኣትዩ ቅዱሳን سليኦም ክንብርከኽ ዘይከኣልናሉ ሰዓቲና ኖን ክንምስክር ቅዱሳን ካልሲ ይትረፍ ነሕዋትናን ኣሃትናን ወለድናን ኣዝማድናን ምዃን ክንሰአን ቅዱሳን መዓሲና ንመወዳእታ ጊዜ ንሓንቲ ነፍሲ ብዛዕባ ክርስቶስ ዝመስከርናላ ዓለት ሎ ምስክን ርእስና ንፈትሾ ሎ ምስክን ርእስና ናብ ገዛእ ርእስና ንጠምት እስኪ معاسيخا كم ناي كريستوس صعابي معاسيخي كم ناي كريستوس صعابيت نمودع تاجيزينا حنت نفسي بزعبا كريستوس زمسكر كلا وي زمسكر كلا على بزعبا يسوس كريستوس بزعبا تتبجاوينا مزراب نور زخونلو بزعبا يسوس مزراب إن حفرلو زماننا بصحنا قويتا يسوس أماتيوس أسرتس قدر 33 ኣብ ቅድሚ ሰብ ንዝኽሕደን ንግና ኣነ ድማ ኣብ ቅድምቲ ኣብ ሰማያት ዘሎ ኣቦይ ክኽሕዶ ኢሉ እዩ ብዛዕባ ኢየሱስ ክርስቶስ ዘይምምስካር ንኢየሱስ ካብ ምኽሓድ ኣይነኣኣስን እዩ ሰባት ናይ ኢየሱስ ምዃንና ክፈልጡ ኣለዎም ብዛዕባ ኢየሱስ ድማ ክንምስክረሎም ይግባአና እዩ እግዚአብሔር ሎሚ ብመንፈሱ ገይሩ ንነፍስ ወከፍና የበራብረና አሜን ዶ
ህዝብና ልክ ከም ህዝብ እስራኤል ንኣምላኽ ቅንዓት ዘለዎ ህዝቢ ሓቀይዶ ቅዱሳን ንሃይማኖቱ ዘፍቅር ህዝቢ ዘለና እንተኾነ ኩሉ ትዝገብርዎ ብፍልጠት ስለዘይኮነ እቲ መንገዶም ናብቲ ዘፍቅርዎ ኣምላኽ ከብጽሖም ኣይከኣለን ስለዚህ ህዝብና ክድሕኑ እንታይ ክንገብር ኣለና እንድሕር ኢልና ሓደ ነቲ ዝፈለጥናዮ ክነፍልጦም ካልኣይ ድማ ስሊኦም ለይትን መዓልትን ኣብ ቅድሚ ኣምላኽ ክንጽሊ ኣሎና እዚ ምስ ዘይንገብር ኣብ ቅድሚ እግዚአብሔር ከም በደለኛታት ኢና ቅዱሳን ሐዋርያ ጳውሎስ ንሳቶም ክድሕኑ ስሊኦም ሓረርታ ልበይን ናብ ኣምላኽ ጸሎተይን ኢሉ ሐዋርያ ጳውሎስ ንሳቶም ክድሕኑ ስሊኦም ሓረርታ ልበይን ናብ ኣምላኽ ጸሎተይን እዩ ክብል ከሎ እቲ ጸሎቱ ኣብ ድሕነቶም ዘይነዓቕ ኣበርክቶ ከም ዘለዎ ይዘርኤና ሓቀይዶ ቅዱሳን ስለዚ ስለ እቶም ኣብ መንገዲ ጥፍኣት ዘለው ኣሕዋትናን ኣሓትናን ንጸሊ ካብሎም ጀሚርና እግዚአብሔር ይመስገን ትናይ ትማል ግደፎ ሎሚ ካብዛ ነዚ ድምጽ ዝሰማዓናላ ሰዓት ጀሚርና ግን ዋጋ ንክፈል ንንበርከኸሎም ስሊኦም ኣብ ቅድሚ እግዚአብሔር ንውደቕ ንብከይ ኢየሱስ ክርስቶስ ጎይታይ ኣነ እዚ ክብደት ዘለዎ መልእክቲ ያው ውሽጠይ ኣትዩ ኣብ ቁጥር 3:4 እንታይ ይብል ክርስቶስ ነቲ ዘኣምን ዘበለ ሁሉ መደምደምታ ሕጊ ንጽድቂ እሞ ጽድቂ ኣምላኽ ሰኣን ምፍላጦምን ጽድቂ ርእሶም ክተኽሉ ብምድላዮምን ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን ይብለና እስራኤላውያን ስለምንታዮም ካብ ጽድቂ ኣምላኽ ጎዲሎም ወይ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን እንድሕር ኢልና ከምቲ ሐዋርያ ጳውሎስ ገሊጽዎ ዘሎ ንክርስቶስ ነቲ መደምደምታ ሕግን ንጽድቂ ዝኾነ ሰዓን ምፍላጦምን ጽድቂ ርእሶም ክትተኽሉ ምድላዮምን ጽድቂ ኣምላኽ ሰዓን ምፍላጦምን ዝብል ቃል እቲ ኣምላኽ ዝህቦ ወይ ካብ ኣምላኽ ብመንገዲ ኢየሱስ ክርስቶስ ዝርከብ ጽድቂ ሰዓን ምፍላጦም ማለት እዩ እስራኤላውያን ጽድቂ ኣምላኽ ዝኾነ ኢየሱስ ክርስቶስ ሰዓን ምፍላጦም ብመንገዶም ክጸድቁ ብምድላዮም ካብ ጽድቂ ጎዲሎም ንረኽቦም ማለት ኣብ ቁጥር 4 እንታይ ይብለና ክርስቶስ ነቲ ዘኣምን ዘበለ ኩሉ መደምደምታ ሕጊ ንጽድቂ ይብለና አሜን እዚ ቃል እዚ ምስቲ ጎይታ ኢየሱስ ኣብ ማቴዎስ 5 ካብ 17 ክሳብ 48 ተዛረቦ ቃል ዝኸይድ ሓሳብ ሕጊ ብጀካ ሓይጣትካ ምፍላጥ ኣይድሕንን ሕጊ ከድሕን ዝኽእል ተዝኸውን ነይሩ ናይ ኢየሱስ ክርስቶስ ናብ ምድሪ ምምጻእ ኣይመድለየን ነይሩ ክብሪ ንጎይታ ይኹን ከምታ አንቶ ኢዮባ ኣብ ገላትያ ዘንበበልና ሕጊሲ ከድሕን ኣይከኣልን ከድሕን ዝኽእል ተዝኸውን ነይሩ ናይ ኢየሱስ ክርስቶስ ናብ ምድሪ ምምጻእ ኣገዳሲ ኣይምኾነን ነይሩ ኣብ ገላትያ 3 ካብ 23 ክሳብ 25 ከይድና ክነንብብ ከለና እንታይ ይብለና እምነት ከይመጸት نحنا نتا كتجاهد زلوا أمنت النات تصبنا تعاطينا أبتحت حقي تحلينا نبرنا سلزي خا بأمنت ما أنت خنتصدق سي آمين بأمنت يزتصدق بأمنت ما أنت خنتصدق سي ناب كريستوس كبصحنا اتحقي قطعينا هنا أمنت مسمت أجنا دقيم تحت قطعي أيكوننا نبلنا خبرنا شو يكون سب بخريستوس مس آمنة خمس تصدقنا كابز قال زنردا إسرائيلاوያን بقار أبزيهم صحيتهم نتب يسوس بمؤمن زركب صدقي بجزاء قبرهم كرخبوا بمفتانهم يو كاب صدق أملاخ قريلهم قدوسان حدا أبز أسميره خزاربولو زدلي نجر انتايو እግዚአብሔር እንደ حدا ነገር ገይሩ قدوسان حدا خنفلطو ዘለና ነገር እንታዩ እግዚአብሔር እትዝላዓለ በዓል ስልጣን እዩ እንድህር እግዚአብሔር ኢየሱስ ክርስቶስ ሰዲድዎ ንዓና ኸጽድቀና በቃ መንገድሲ እቲ ዘጽድቅሲ በክርስቶስ በይኑ ምዃኑስ ኦሬዲ ኢየሱስ ክርስቶስ ብምስዳሲ ኦሬዲ ገልጽናሎ ስለዚህ አንጻር እቲ ሱ ዝሰርዖ ስርዓት ምኻድ ካብቲ መንገዱ ይዘውጻካ ቅዱሳን እግዚአብሔር ንነፍስ ወከፍና ምስተዋዕለ ሃበና አሜን ዶ አንጻር እቲ እግዚአብሔር ዝሰርሖ ወይ ድማ ዝሰርዖ ስርዓት ምኻድ
ካብቲ ህልውና ናይ እግዚአብሔር ይዘውጻካ እስራኤላውያን ከምዮም ኮይኖም ኢየሱስ አይድለይናንዩ ንሕና በቲ ሕጊ ክንጸድቕ ንኽእል ኢና ንሕና በቲ ሕጊ ናባኻ ክንበጽሕ ንኽእል ኢና ብምባሎም እዩ በቲ ብክርስቶስ ክረኽብዎ ዝግብኦም በረኸት ብሙሉእ ሲሒቶሞ ማለት ሮሜ 10:5-13 ድማ እንታይ ይብለና ሙሴ ብዛዕባቲ ካብ ሕጊ ዝመጽእ ጽድቂ እቲ ዝገብሮ ሰብ ብህይወት ክነብር ይናበለ ይጽሕፍ እሞ እቲ ካብ እምነት ዝመጽእ ጽድቂ ግና ከምዚ ይብል ብልብኻምን ናብ ሰማይ ክድይብ እዩ ኣይትበል እዚ ማለት ንክርስቶስ ከውርዶ ወይስ ናብ መዓሙቕ ሲመን ክወርድ እዩ እዚ ማለት ንክርስቶስ ካብ ሙታት ከውጽኦ እንታይ ደኣ ይበል እቲ ቃል ኣብ ኣፍካን ኣብ ልብኻን ጥቓኻን እዩ እዚ ማለት እቲ ንሕና ንሰብኮ ቃል እምነት እዩ እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ይድሕን እዩ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻውን ኣምላክ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም ውን ሓብታም እዩ እሞ ኣብ መንጎ ኣይሁዳውን ጽርዓውን ሌላን ጉሌላን የልቦን ይብል ክብሪ ንሽሙ ይኹን ዋላ እዚ ቃል እዚ ክተንብቦ ከለኻ ስጥዑም ሐዋርያ ጳውሎስ ኣብዚ ነቲ ኣብ ዘለዋውያን 18:5 ተጻሕፈ ቃል ጠቒሱ ክዛረብ ከሎ ኢና ንሪኦ ዘለና ኣብ ዘለዋውያን 18:5 እንታይ ይብል ሲ ሕጋጋተይን ፍርድታተይን ሓሉ እቲ ዝገብሮ ሰብ ብኡ ህያው ክኸውን እዩ ኣነ እግዚአብሔር ይብለና ሓደ ሰብ እንድሕር ነቲ ሕጋጋት ኣምላኽ ሓልዩ ኣብ ቅድመ ኣምላኽ ተቐባልነት ኣለዎ ወይታ ኢየሱስ ክርስቶስ ውን ኣብ ሉቃስ 10 ካብ 25 ክሳብ 28 እንድሕር ከይድና ኣንቢብናሲ ወይታ ኢየሱስ ክርስቶስ ነዚ ሓሳቡን ኣብኡ ክድግፍ ከሎ ንሪኦ ኢና እንታይ ይብልሲ ሉቃስ 10 ካብ 25 ክሳብ 25 እንሆኻ ሓደ ፈላጥ ሕጊ መምህር ናይ ዘላለም ህይወት ምእንቲ ክወርስ እንታይ ግበር ኢሉ ክፍትኖ ተስአ ንሱ ከዓ ኣብ ሕጊ እንታይ ጽሑፍ ኣሎ ከመይስ ተንብቦ በሎ ንሱ ከዓ ንእግዚአብሔር ኣምላክካ ብሙሉእ ልብኻን ብኩሉ ነፍስኻን ብኩሉ ሓይልኻን ብኩሉ ሓሳብካን ኣፍቅሮ ንብጻይካ ድማ ከም ነፍስኻ ኢሉ መለሰሉ ንሱ ከዓ ጽቡቕ መለስካ ከምኡ ግበር እሞ ብህይወት ክትነብር ኢኻ በሎ ይብለና ወይታ ኢየሱስ ክርስቶስ እንድሕር ነዚ ክትገብር ትኽእል ኮይንካ እንድሕር ነዚ ክትፍጽም ትኽእል ኮይንካ ብህይወት ክትነብር ኢኻ ኢሉ ነዚ ሰብ እዚ ክምልሰሉ ከሎ ንሪ ማለት ነቲ እግዚአብሔር ኣብ ዘለዋውያን 18:5 ሕጋጋተይን ፍርድታተይን ሓሉ እቲ ዝገብሮ ሰብ ብህያው ክኸውን እዩ ዝበሎ ቃል ጎይታ ኢየሱስ ክርስቶስ ኣብዚ ኮንፈርም ክገብሮ ከሎ ኢና ንሪኢ ዘለና ግን ይከኣል ድያ ይከኣልን ካልእ ሕቶ እዩ ኣብ ገላትያ 3:12 ውን እንታይ ዝብል ቃል ኣሎ ሕጊ ካብ እምነት ኣይኮነን ግናኸ እቲ ዝገብሮ ብህይወት ክነብረሉ እዩ ይብለና እንተኾነ ነቲ ሕጊ ብጀካ ኢየሱስ ክፍጽሞ ተኻእሎ ሰብ ዋላ ሓደ የለን እዚ ስለ ዝኾነ ኸኣዩ ብኢየሱስ ምእማን እቲ እንኮ መንገዲ ምድሓን ኮይኑ እግዚአብሔር ስሙ ብሩኽ ይኹን አሜን ንሕና ክንፍጽሞ ይንኽእል ኢና ነቲ ሕጊ እቲ ክርስቶስ ግን ኣብ ክንዳና ፈጺምዎ እዩ እግዚአብሔር ይመስገን እንድሕር ሓደ ሰብ ብሕጊ ክነብር ወይ ሕጊ ብምህላው ህይወት ክረክብ ደልዩ ናይ ግድን ኩሉ ትሕጊ ዝብሎ ብግቡእ ከምቲ ትሕጊ ዝጠልቦ ክፍጽም ኣለዎ እንድሕር ትሕጊ ዝጠልቦ ከማለ ዘይክኢሉ ነቲ ዝደልዮ ህይወት ክረኽቦ ፈጺሙ ኣይከኣሎን እዚ ስለ ዝኾነ ኢኻ ኢየሱስ ክርስቶስ ክሳዕ ዝመጽእ በዚ ሕጊ ተሓልዩ ተጸኒሑ ማለት ከምቲ ኣብ ላዕሊ ዘንበብናያ እቲ ብእምነት ዝርከብ ጽድቂ ግና መሰረቱ ኢየሱስ እዩ ናብ ኢየሱስ ንምብጻሕ ወይ ናብ ኢየሱስ ንምምጻእ ምንም ክንሰርሕ የብልና ናብ ሰማይ ምድያብ ኮነ ናብ ማዓሙቕ ምውራድ ኣይድልየናኒ ብኢየሱስ ንኣምን ምስ ኣመና ድማ ንቕበል እግዚአብሔር ይመስገን ናብ ሰማይ ምድያብ ወይ ናብ ማዓሙቕ ምውራድ ደየድልየና ምኽንያት ስለምንታይ እንድሕር ኢልና ኩሉ ብኢየሱስ ክርስቶስ ስለ እተፈጸመልና ማለት ኢየሱስ ንኩሉ ኣብ መስቀል ቀራንዮ ተፈጸመ ኢሉ
ፈጺሙልናዩ ስለዚ ህይወት ንምርካብ እቲ ዘድሊ ብኢየሱስ ምእማን በእምነት ነቲ ናይ ዘለዓለም ህይወት ሙሳሊ ክብርን ጎይታ ይኹን አሜን ሃሌሉያ ከም ተሐዋርያ ጳውሎስ ካብ ቁጥር 4 ክሳብ 8 ዝገለጾ ናይ እግዚአብሔር ጽድቂ ብስራሕ ይርከብን ጽድቂ እግዚአብሔር ከምቲ ካብ ቁጥር 9 ክሳብ 11 ተገሊጹ ዘሎ ጽድቂ እግዚአብሔር ብኢየሱስ ክርስቶስ ብምእማን ይዝርከብ እንታይ ኢሉ እቲ ጽሑፍ ኢሉ ብኡ ዘአምን ዘበለ ኣይሓፍርን ይብል እሞ ሰብ ብልቡ አሚኑ ይጸድቅ በአፉ ተአሚኑ ይድሕን ስለዚ በአፍካ ኢየሱስ ጎይታ ምዃኑ ተነገርካ ብልብኻውን አምላክ ካብ ሙታት ከም ዘተንሶ እንተ አመንካ ክድሕን ኢኻ ይብለና እግዚአብሔር ስሙ ይባረክ ዋላኳ ናይ እግዚአብሔር ፍቃድ ኩሉ ሰብ ክድሕን እንተኾነ ኩሉ ሰብ ግን ነቲ ናይ ምድሓን ጻውዒት ምላሽ አይህብኒ እንታይ ኢሉ እቲ ጽሑፍ ብኡ ዘአምን በመን ብኢየሱስ ዘአምን ኣይሓፍርን ሰብ ብልቡ አሚኑ ይጸድቅ ኢሉ እንታይ ኢና ነአምን ሰብ ብልቡ አሚኑ ይጸድቅ ክብል ኮሎ ሰብ እንታይ ከአምን ዘለዎ እንደሕር ኢልና እቲ ውዱ ናይ አብቲ ኣብ መስቀል ቀራንዮ እቲ ኢየሱስ ክርስቶስ ኣብ መስቀል ዝፈጸሞ ውዱ ስራሕ ክርስቶስ ከአምን ክኽእል ኣለዎ ኢየሱስ ክርስቶስ ምእንትኡ ካብ ሰማይ ከም ዝወረደ ከም ተሰቕለ ከም ዝሞተ ከም ተቐብረ ከም ዝተንሰአ ከም ዝዓረገ ነዚ ዝአምን ሰብ ብልቡ አሚኑ ክብል ኮሎ ነቲ ኢየሱስ ክርስቶስ ስሊኡ ዝኸፈሎ ዋጋ ኩሉ ምእማን እቲ ተፈጸመ ኢሉ እቲ ክርስቶስ ዝፈጸሞ ነገር ሰብ ከአምን ዘለዎ በአፉ ተአሚኑ ይድሕን ሰብ ብልቡ አሚኑ በአፉ መስኪሩ ማለት በአፉ ዝምስክር እንታይ እንደህር ኢልና ኢየሱስ ክርስቶስ ካብ ድንግል ማርያም ተወሊዱ ሰብ ኮይኑ ንዕኡ ከድሕን ናብዛ ምድሪ ከም ዝመጸ ኣብ መስቀል ከም ዝተሰቕለ ከም ተቐብረ መበል ሳልሳይ መዓልቲ ድማ ከም ዝተንስአን ከም ዝዓረገን ነዚ ዝምስክር ማለት ቀፂሉ እንታይ ኢሉ ስለዚ በአፍካ ኢየሱስ ጎይታ ምዃኑ እንተ ነገርካ ማለት ኢየሱስ ክርስቶስ ናይ ኩሉ ገዛኢ ምዃኑ ንሱ እቲ ዝለዓለ ሱፕሪም ፓወር በዓል ስልጣን ከም ዝኾነ እንተ መስከርካ ማለት አሜን ብልብኻውን አምላክ ካብ ሙታት ከም ዘተንስኦ እንተ አመንካ ክድሕን ኢኻ ኢየሱስ ክርስቶስ ጎይታ ሰብ ኢየሱስ ክርስቶስ ጎይታዩ ኢሉ ክእውጅ ኮሎ እንታይ ዝብል ዘሎ ኣብ ልዕሊ ዝኾነ እቲ ጎይታ ኮይኑ ዝጸንሐ ብህይወቱ ሰልጢኑ ዝነበረ ኢየሱስ ክርስቶስ ኣብ ልዕሊኡ በዓል ስልጣን ኢሉ ዝእውጅ ዘሎ ስለዚ ዘ ሞመንት ንኢየሱስ ክርስቶስ እቲ ትክክለኛ ፖዚሽን እቲ ትክክለኛ ቦታ ምስሃብናዮ ኢየሱስ ክርስቶስ ጎይታይ መንፈስ አምላክ ኣብ ልዕሊና ይኸውን ማለት ጎይታ ኣብ ልዕሊና ገዛኢ በይኑ ይኸውን ማለት ኢየሱስ ክርስቶስ ጎይታይ ክብርን ጎይታ ይኹን ከምዚ ክነንብቦ ጸናሕና እቲ ቃል እንታይ ዝብል ብኡ ዘአምን ዘበለ ይሓፍርን ይብለና ብኡ ዘአምን ዝብል ቃል በንጻሩ ዘይአምኑ ከም ዘለዎ ይዘመልክተና መን የምቶም ዘይሓፍሩ እንደሕር ኢልና እቶም ብኢየሱስ ዘአመኑ እዮም ዘይሓፍሩ እቶም ብኢየሱስ ዘይአምኑ ግና ኣብ መወዳእታ ክሓፍሩን ክሓንኩን እዮም እቲ ዝተዋሃቦም እድል ብዘይምጥቃሞም ብጣዕሚ ዘይወፅእ ጣዕሳይ ንዘለዓለም እናተጣዓሱ እዮም ዝነብሩ እቲ ኢየሱስ ክርስቶስ ዝሃቦም ኦፖርቹኒቲ ብዘይምጥቃሞም ዘለዓለም ንርእሶም እናረጎም እዮም ዝነብሩ ምናልባት ሎም መዓልቲ ከማጋጣሚ ሰብ ዓዲሙኩም ዝመጸ ምናልባት እንዳሰመጽኹም ነዚ ድምጽና ትሰምዑ ዘለኹም ሰባት ዘይወሰንኩም ሰባት እንደሕር ኣለኹም ሎሚ እግዚአብሔር ነዚ ዕድል ንኣኹም ይህበኩም ስለዘሎ ህይወትኩም ንጎይታ ኢየሱስ ክርስቶስ እንተ ማዕቆብኩምማ ክድሕኑ ኢኹም ካብ ጥፍኣት ከተምልጡ ኢኹም ዘይጣዓስ ውሳኔ ኢኹም ትውስኑ ስለዚ ሎም መዓልቲ ክትውስኑ ትደልዩ ሰባት እንደሕር ኣለኹም ምልክት ግበሩልና ንኢየሱስ ክርስቶስ ተቀበልዎ ኢየሱስ ክርስቶስ ጎይታ እቲ እንኮ ዘድሕን ንሱ ጥራይ ናብ ዮሐንስ 3:16 እንደሕር ከይድና ዮሐንስ 4:42 ኣብ ቀዳማ ዮሐንስ 2:2
ኣብ ቀዳማይ ዮሐንስ 4:4 ኣብ ቀዳማይ ጢሞቴዎስ 2:4 ከምኡውን ኣብ ካልኣይ ጴጥሮስ 3:9 ከይና ንንብብ ኮለና ፍቃድ ኣምላኽ ኣብ ነፍስ ወከፍ ሰብ ክድሕኑ ምዃኑ ኢና ንንብብ ኣምላኽ በቶ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍእ ንወዱ በጃ ክሳዕ ዝህብ ንዓለም ክንዲዝ ኣፍቀራ ይዝብለና ስለዚ ናይ እግዚአብሔር ኣጀንዳ ኩሉ ሰብ ክድሕን እንተኾነ ገሊኦም ንፍቃድ ኣምላኽ ሃራይ ይብሉ ገሊኦም ድማ ኣይፋል ይብሉ ኣብ ቁጥሪ 12:13 እንታይ ይብለና ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን ንሱስ ሓደ ጎይታይ ነቲ ዝጽውዖም ኩሎሙን ሃብታም ይሞ ኣብ መንጎ አይሁዳውን ጽርዓውን ሌላን ጉሌላን የልቦን ይብለና እግዚአብሔር ይመስገን ስም እግዚአብሔር ዝጽውዕ ስም እቲ መድኃኒ ዓለም ዝጽውዕ ከድሕኖ ከም ዝከኣሎ ኣሚኑ ዝጽውዖ ማለት ስእልካ ይኮንካን ትጽውዖ መድኃኒ ምዃኑ ኣሚንካ እንድሕር ጸዊዕኻዮ ከድሕነካ ክናጠቐካ ከም ዝኽእል ኣሚንካ ተጸዊዕኻዮ ንሱ የድሕን እግዚአብሔር ይመስገን ተጸዊዑ ዝምልስ ኣምላኽ እግዚአብሔር ይመስገን ኣብ መንጎ አይሁዳውን ጽርዓውን ምንም ፍልሊ የለን ይዝብለና ኣብዚ እንታይ ይዝብለና ዘሎ እንድሕሪና ኣብ መንጎ አይሁዳውን ጽርዓው ምንም ፍልሊ የለን ኩሎም ጥፉኣት እዮም ይዝብል ዋላቲ ቶም ሕሩያት ህዝቢ ኢና ዝብሉ እስራኤላውያን ዋላቶም ጣዖት ዘምልኹ ዝነበሩ ኣሕዛብ ኩሎም ኣብ ቅድሚ እግዚአብሔር እንታይ እዮም ነይሮም እንድሕሪና ጥፉኣት እዮም ነይሮም ኩሎም መድኃኒ ወይ ድማ ዘድሕኖም መድኃኒ ዓለም ይደልዩ ነይሮም ክርስቶስ የድልዮም ነይሩ ክልቲኦም ድማ ኣብቲ ምድሓን ማዕረ መሰሊ ዘለዎም ክብርን ጎይታ ይኹን ነዚ ከምኡ ይዝብለና ዘሎ ብዚ ክብርን ሸሙ ይኹን ኩላህና እዩ መድሓኒ ዘድልየና ነይሩ ወንጌል ቅዱሳን ወንጌል ንኹሉ እቲ ሰብ ዘቐመጦ መሰናኸላት የልግሶይ አሜን አሜን ወንጌል እኮ ሓደ ገይሩና ዘሎ ወንጌል እኮ እዩ በቃ ንኹላትና ጠርኒፉና ዘሎ ስለምንታይ ድጸገም ዘይብልና ምጸሊም ይኹን ምጻዕዳ ኾነ ምዝኾነ ሰብ በቃ ክነምልኽ ዘይንሽገር ወንጌል ቅዱሳን ነቲ ሰብ ዘቐመጦ መሰናኸላት ኩሉ የልግሶይ ትንቢት ዩኤል 2:28 ክሳዕ 29 እንታይ ይብል ብድሕሪ እዚ ክኸውን እዩ መንፈሰይ ናብ ልዕሊ ኩሉ ስጋ ክኽእየ ናብ ልዕሊ ኩሉ ስጋ ብዘይ ኣፈላላይ ኣወዳትኩምን ኣዋልድኩምን ክንበዩ ኣረገውትኩም ሕልሚ ክሓልሙ ኣጉባስኩም ከኣርኣይ ክርእዮ በተን መዓልትታት እቲኤንሲ ኣብ ሰብኡትን ኣንስትን ባሮት እኳ መንፈሰይ ክኽዕዌ ክኸውን ከኣዩ ከምቲ እግዚአብሔር ዝበሎ ኣብ ከረን ጽዮን ኣብ ኢየሩሳሌም ኣብቶም እግዚአብሔር ዝጸውዖም ተረፍን ምድሓን ከውን ይሞ ስም እግዚአብሔር ዝጽውዕ ዘበለ ሁሉ ክድሕን ይብለና እግዚአብሔር ይመስገን ቁጥር 32 እንታይ ይብለና ስም እግዚአብሔር ዝጽውዕ ዘበለ ሁሉ ክድሕን እዚ እንታይ ዘርኤና እንደህሪልና እዚ ነንብቦ ዘለና ቃል ወንጌል በቃ ብዘይ ኣፈላላይ ንኹሉ ከም ዝኾነ እግዚአብሔር ይመስገን እንታይ ይብል ኣብ ቀዳማይ ቆሮንጦስ ምዕራፍ 12 ቁጥር 13 እዚ አይሁድ ወይስ ጽርዓውያን ባሮት ወይስ ጨዋታት እንተኾና ንሕና ኩላትና ሓደ ስጋ ምእንቲ ክንከውንሲ በሓደ መንፈስ ተጠሚቕናይና ሞ ሓደ መንፈስ ሰተይና ይብለና አሜን ወንጌል ሓደ ይዝገብር ነቲ ኣሞንጎ ሰባት ዘሎ ፍልሊ ይድምስስ ወንጌል እግዚአብሔር ስሙ ይባረክ ኣብ ገላትያ 3 ካብ 28-29 ከይና ንብብ ኮለና እንታይ ይብለና ኩላትኩም ብክርስቶስ ኢየሱስ ሓደ ኢኹም ሞ አሜን አሜን ኩላትና ብክርስቶስ እንታይና ሓደ ኢና
በዚህ አይሁድ ወይስ ጽርዓዊ የልቦን በዚህ ባሪያ ወይስ ጨዋ የልቦን በዚህ ተባዕታይ ወይስ አንስቲ የልቦን ናይ ክርስቶስ ካብ ኮንኩም ደቂብ ዘርኢ አብርሃም ይኹም ከምቲ ተስፋውን ወረስቲ ይኹም ይብለና እግዚአብሔር ይመስገን ስለዚህ ወንጌል ንኹላህና እንታይ ዝገብረና ሓደ ዝገብረና ማዕረ ዝገብረና እግዚአብሔር ስሙ ይባረክ አሜን ዶ ወድ እገሌ ልካ ትምከሐሉ ይኮነን ወንጌል أنا خمس سلازو خونكو خمس خوين تبلو نجاري أيقونة نكسيابير يمسكن. قالوا سيسلست عشر تحدث تايب لنا كريستوس كلون أب كلون يمبر أب أوس ترعون أيهوداون جزرتن زي جزرتن باربارن سكيتن باريان شوان يلبون يبلنا نكسيابير يمسكن. ስለዚህ ወንጌል ለሁሉ ሰብ حادث جبر نتسب زأمت مانينيوم مسناخلات زعلي وخبرنا قويتا يخون قويتا يسوس كريستوس بنجر كل يبارككم تقووا يبزحلكم نايلون مصنعتنا بزيا دوا بيلنا لنا داكم على الموت صلينا هنودينا